ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ነዞም ቀፂለ ዝሕብረልኩም ጌጋታት እንዳገበርኩም ስለምንታይ ዘይተቐርበኒ ስለምንታይ ከ ርሕቃትኒ ክትብሉ የብልኩምን ብዝብል ርእስቲ መደብ ሒዘልኩም መፅእ ኣለኹ። ነዞም ቀፂለ ዝሕብረልኩም ነገራት ፈፂምኩም ክትገብርዎም የብልኩምን እስካብ ናይ መደበይ ፍጻመ ሓቢርኩምን ጽንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ደቂ ተባዕትዮ ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ሰባት ሕጉስ ህይወት ክህልዎም ካብ ዝገብሩ ኣገደስቲ ነገራት እቲ ቀዳማይ ፍቕራዊ ርክብ እዩ። ዝተሳኽዐ ፍቕራዊ ርክብ ዘለዎም ሰባት ድማ ዝተሳኽዐ ስድራን ዝተሳኽዐሉ ቢዝነስ ብምጅማር ሕጉስ ዝኾነ ህይወት ናይ ምንባር ዕድሎም ብጣዕሚ ልዑል እዩ። ኮይኑ ግና በዚ ናይ ደቂ ሰባት ወሳኒ ምዕራፍ ኣብ ዝኾነ ብዛዕባ ፍቕርን ዝወሃብ ዋላ ሓንቲ ስሩዕ ትምህርቲ ኣባና የለን። ኮይኑ ግና በዚ ቻነልና ንዓኹም ንፍትዋት ተኸታተልትና ናይ ፍቕሪ ቴክኒካትን ጥበባትን ንምምሕልላፍ ክንሞክር ኢና። ቀፂለ ድማ ኣብዝሓ ደቂ ተባዕትዮ ብዛዕባ ደቂ ኣንስትዮ ዘይፈልጥዎ ኣገደስቲ ነገራት ክንርኢ። ርኢኻ ንዝፈተኻያ ጓል ኣንስተይቲ ቀሪብካ ምፍላጥን ምዕላልን ዓርሱ ዝኸኣለ ውፅኢት እንትኾን እዛ ጓል ኣንስተይቲ ባዕላ ናባኻ ክትመፅእ ምግባር ድማ ካብዚ ዝበለፀ ዓብዪ ውፅኢት እዩ። ንደቂ ኣንስትዮ ክነህንን ንጥቀመሉ ሜላ ካብ ናትና ኣተሓሳስባ ዝመፀ እምበር ናይ ደቂ ኣንስትዮ ጠባይ ማእኸል ዝገበረ ኣይኮነን። ደቂ ኣንስትዮን ደቂ ተባዕትዮን ኣብ ሓደ ዓለም ዝነብሩ ናይ ክልተ ዓለም ሰባት እዮም። ኣብ ናይ ፍቕሪ ሓሳቦም እውን ፈፂሞም ዝፈላለዩሉ ሓሳብ ከም ዘሎ ምርዳእ ካብ ናይ ፍቕሪ ጥበብ ሓደ እዩ። ደቂ ኣንስትዮ እንታይ ከም ዝስሕበን እንታይ ከም ዘርሕቐንን ዘይምፍላጥ ከቢድ ሳዕቤን ኣለዎ። ብኣኻ ተስሒበን ንዝመፃ እውን ክተህድመን ትኽእል ኢኻ። እዚ ማለት ድማ ከቢድ ዕንወት እዩ። ናይ ደቂ ኣንስትዮ ጠባያት ፈሊኻ ምፍላጥ ጥቕሙ ሰፊሕ እዩ። ከምኡ እውን ብርሑቕ ብተሪኤን ናይ ሰውነት ምንቅስቓስ ጠባይን ካብ ሰብ ብዝሰምዖኦ ዕላላት ባዕለን ተሳሒበን ንዝመፃ ይትረፍ እሞ ፈፂመን ምፍጣርካ ዘይፈልጥኦ ደቂ ኣንስትዮ ናይ ምስሓብ ዓቕምኻ እውን የስፍሖ እዩ። ኮይኑ ግና ብገንኡ ተመቻትኒ ኢልካ ፍቕራዊ ስምዒትካ መሊእኻ ኣውፂኻ ምዝራብ ልዑል ድሌት ምርኣይ በብግዚኡ ስልኪ እንዳደወልካ ምስልቻው ንኽትረኽበካ ምልማን ቀልጢፍካ ካብ ስራሕኻን ካብ ስድራኻን ንዓኣ ምቕዳም ፍቕራዊ ሕቶ ቀዲምካ ምቕራብን ካልኦትን ኣገደስቲ ናይ ደቂ ተባዕትዮ ድኽመታት እዮም። ስለዝኾነ ነዞም ጌጋታት ንኸይትሰርሕ ክትጥንቀቐለካ። ሓንቲ ጓል ኣንስተይቲ ኣፍቃሪ ወይ ድማ በዓል ገዛ ሃሊዋ ወይ ድማ ኣብ ትረኽበካ ግዘ ምንም ዓይነት ናይ ፍቕራዊ ርክብ ናይ ምጅማር ድሌት ኣብ ዘይህልዋ ግዘ እምቢ ኣይኾንን ክትብለካ ግቡእ እዩ። ኮይኑ ግና ናይ ምቅርራብ ሜላ ናይ ምዕላል ላዛኻ ናይ ደቂ ኣንስትዮ ተፈጥሮን ጠባያትን ፈሊኻ ምፍላጥ ጥቕሙ ብጣዕሚ ልዑል ስለዝኾነ ክትግደስሉ ኣለኩም። ስለዝኾነ ኣብዚ ቻነል ዘቕርበልኩም ናይ ፍቕሪ ቴክኒካት ክትከታተሉን ክትጥቀሙሉን ክሕብረልኩም ይደሊ። ብውስን ፍልጠትን ቴክኒካትን ንደቂ ኣንስትዮ ክትቀርብ ክትሙክር የብልካን። ክትፍተው ኢልካ ካሊእ ሰብ ኣይትምሰል፣ ንነብስኻ ምሰል። ካሊእ ሰብ ክትመስል ኣብ ትሙክረሉ ዘይኮንካዮ ንምዃን ኣብ ትስዕረሉ ግዘ ብርሑቕ ኣጫኔን ክፈልጣኻ እየን። ንነብስኻ ምምሳል እቲ ናብ ዓወት ዘብፅሕ ቀዳማይ ጥበብ እዩ። ስለዝኾነ ፍትዋት ናይዚ ቻነል ተኸታተልቲ ብገንኡ ተመቻትኒ ኢልካ ፍቕራዊ ስምዒትካ መሊእኻ ኣውፂኻ ኣይትዛረብ። ንዓኣ ዘለካ ልዑል ድሌት ኣይተርእያ። በብግዚኡ እንዳደወልካ ኣይተሰልችዋ። ንኽትረኽበካ ኣይትለምና። ብገናኹም ካብ ስራሕኻን ካብ ስድራኻን ንዓኣ ኣይተቐድም። ፍቕራዊ ሕቶኻ ቀልጢፍካ ኣይተቕርበላ። ካብዚኦም ብተወሳኺ እቲ ኣገዳሲ ድማ ክትፈትወካ ኢልካ ዘይኮንካዮ ኣይትምሰል። ደቂ ኣንስትዮ ብርሑቕ ርኤን ኣጫኔን ክፈልጣኻ ስለዝኽእላ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ
ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክትተባብዑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪቶኹም ንቻነልናን ንመደብናን ንምዕባይ ስለዝሕግዘና ሓሳብ ሪቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስከ ንራኸብ ሰላምን ጥዕናን ንኹላትና ያኔለ